ሓደ እዋን ሓደ ህቡብ ንጉስ ይነብር ነበረ። ነባሪ ያያ ነበረ። ሕማቕ ዕድል ኮይኑ ግን ናይ ውላድ ሃብቲ ኣይነበሮን። ኣብዛ ዓለም ከኣ ሓንቲ ሓንቲ ብሓንቲኣ ግን ተንጸባርቕ ጽብቕቲ ጓል ጥራይ ፈረየ። በቲ ዘጋጠሞ ባህርያዊ ሕጽረት ከኣ መላእ ከባቢኡ ስኩፋት ነበሩ። ነታ ዝርካባ ጓሉ ግን ካብ ክልተ ኣዒንቱ ንላዕሊ ይፈትዋ ነበረ። ንዓኣ ዝነበሮ ፍቕርን ኣኽብሮትን ኣብ ግዝኣቱ ወጻኢ ዝነብሩ ህዝብታት እውን ይፈልጥዎ ነበሩ። እንተወሓደ ኣብ ነፍሲ ወከፍ ቃሊት ድምጻ እንተዘይሰምዐ ኣብ ከቢድ ጭንቀት ኣንጸርጽሮት ከም ዝኣቱ ማንም ይፈልጥ እዩ። ንሳ ኸኣ ፈታዊት ምሕንባስ ነበረት። ዝበዝሕ ግዜ ምስቲ ኣብ ገማግም ገዝኣ ዝነበረ ባሕሪ ተሕልፎ ነበረት። ሓደ ዕለት ከኣ ንኹነታት ዘጽንዐ ኣራዊት ባሕሪ ቀብ ኣቢሉ ሓዛ። ኣተሓሕዝኡ ኸኣ ጨካንን ዘይምሕርን ነበረ። በቲ ዘጋጠመ ሓደጋ ድማ መላእ ከባቢ ተጨነቐ። እቲ ገማግም ብብዝሒ ዝተጨነቑ ሰባት ተመልአ። እታ ጓል ንጉስ ኣብ ኣፌፍ ሞት ኮይና ትጣራዕ ከላ፣ ልዕሊኣ እቶም ዝኸብዋ ዓቕሎም ይጸቦም ነይሩ። ብኸምዚ ኩነታት ዓዲ ብዓዳ ተናዕበት። ሕሉፍ ናይ ጎደቦ ለባማትን ነጋውስን ከይተረፈ ተኣከቡ። ካብቶም ከኣ ከድሕና ይከኣል እዩ ዝበሉ ሓሳባት ብብዝሒ ክውሕዝ ጀመረ። ብመሰረት ሓሳባቶም ኣለዉ ዝበሃሉ ሓንበስቲ ተኣከቡ። ኣይፋል ናይ ዝብሉ ሰባት ርእይቶ ንምኽባር ከኣ ኣለዉ ዝበሃሉ ሓንደትቲ፣ ጨመትቲ ማለት እዩ፣ መጹ። እቶም ክኢላታት ሓንበስቲ ከድሕንዋ ኢሎም እንተሓንበሱ፣ እቲ ጨካን ኣራዊት ንዕኦም እውን ክልክሞም ይኽእል እዩ ዝብል ስግኣት ተፈጥረ። እቶም ጅማት ዓይኒ በትኩ እዮም ዝበሃሉ ጨመትቲ እውን ነቲ ኣብ ሰብነታ ልግብ ኢሉ ዘሎ ኣራዊት ፈልዮም ክምንጭርዎ ዘሎ ተኽእሎ ጸቢብ እዩ ዝብል ሓሳብ እውን ሰዓረ። ኣብ መወዳእታ ግን ገለ ለባማት ፍታሕ ናይቲ ጸገም ክኸውን ዝኽእል ሓደ ጥበባዊ ወይ ናይ ሻምብቆ ክኢላ ክመጽእ እሞ ንሱ ኣብ ልቢ ኣትዩ ዝፈስስ ዜማ ምስ ዘየመ እቲ ጨካን ኣራዊት ልቡ ዝንብል ክብል እዩ። ሽዑ እቶም ዝተረፉ ክኢላታት ነናቶም እጃም ኣበርኪቶም ከድሕንዋ ይኽእሉ እዮም በሉ። በቲ ዛዛሚ ሓሳብ ከኣ እቲ ሙዚቀኛ ኣብ ደንደስ ኮፍ ኢሉ ሻምብቆኡ ክወቅዕ ጀመረ። እቲ ኣራዊት ከኣ ኣተሓሕዝኡ ኣሰንኪፉ መላእ ቀልቡ ናብቲ ዜማ ገበረ። ርእሱ ኸኣ ካብታ ጎርዞ ጓል ንጉስ ኣዘንብል ኣቢሉ ክሰምዕ ጀመረ። ሽዑ እቲ መርዓት ዓይኒ ዘፍስስ ሃዳናይ ሻምብቆ ብረቱ ኣቃኒዑ ነቲ ጨካን ኣራዊት ግንባሩ ሃሪሙ ገተቶ። እቲ ተዳልዩ ዝጸንሐ ሓንባሳይ ከኣ ተወርዊሩ ናብ ባሕሪ ብምእታው ነታ መልክዐኛ እንኮን ጓል ንጉስ ካብ ምጥሓላ ኣድሒኑ ሓቖፋ። በዚ ጥበብ እዚ ኸኣ እታ ጎርዞ ደሓነት። ስለዚ ናይ ሙዚቃን ጥበብን ነገር ሕምረት እዩ በሉ። ሓርበኛ ስዉእን ኣቦና ኣቶ ወልደኣብ ወልደማርያም።